13 ጥሪ 1864 ዓመተ ምህረት ዮሐንስ 4 ንጉሰ ጽዮን ንጉሰ ነገስት ዘኢትዮጵያ ተባይሎም መንግስትነት ጨበጡ ማኸሎም አብ ትግራይ ገይሮም ሓንቲ አባይ ሀገር ንምፍጣር እንቀሳቀሱ መንባረሙን ይዘራብ ንግስነት አጼ ዮሐንስ ደናንተ ይደልደል እዩ ብዕሸል ዕድሚኡ ካብ ውስጥን ካብ ደገን ፈተና ዘበዘሖም ብፍላይ እቲ አብ ኢትዮጵያ ዝነበረ ዕውር ሀፍቲ ተፈጥሮ ካብ ደጋ ዓይን ብዙሓት ከይሰሓበ ይተረፈን ባዕዳውያን ወረርቲ ንኢትዮጵያ ክምነይዋ ዝጀመሩ ፈለማ ኣብ ዘበነ ንግስነት ሃፀይ ዮሐንስ የነበረን ቅድሚኡ ዘበነ ኩናት መስቀል እናተባህለ ይፅዋዕ ኣብ ዝነበረ እዋን ኦቶማን ተርኪ ንኣውሮፓውያን ናብ ቻይናን ህንድን ዝኣመሰለ ሃገራት ርሑቕ ምብራቅ ምሕላፍ እንትኸልኦም ኣብ ኢትዮጵያ ዝነበረ ሓያል ክርስትያን ንጉስ ምስ ቱርካውያን ተዋጊኡ ክሕልፎም ይምነዩ ከም ዝነበሩ ይዝረብ ግን ድማ ሽዑ ብዝነበሮ ምውስን ፍልጠት ስነ ምድሪ ንኢትዮጵያ ክረኽቡዋ ይከኣሉን ኣብቲ እዋን እንሓየለ ዝመፀ ኦቶማን ተርኪ ንባፅዕ ኣብ ትሕቲ ቁፅፅር ዋዕላ መሬት ኢትዮጵያ ንፈለማ እዋን ብባዕዳውያን ወረርቲ ክትሓዝ ዝጀመረ ሽዑ እዩ ብምቕፃል ነገስታት ኢትዮጵያ ነንሳቶም ተዋጊኦም ብምድካሞም ሃገር ኣብ ኢድ መሳፍንቲ ትወድቕ ቅድሚኡ ምስ ኢትዮጵያ ብዝነበራ ንግዳዊ ርክብ ብዙሕ ፍርያት ትረክብ ዝነበረት ግብፂ ንኢትዮጵያ ንምውራር ኣማዓድያ ትቋመተሉ እዋን ኮነ ዘመነ መሳፍንቲ እናተባህለ ኣብ ዝፅዋዕ ዘበን ማእኸላይ መንግስቲ ብዘይምንባሩ ግብፂ ብምዕራብ ኢትዮጵያ ተደጋጋሚ ውራር ትፍፅም ጀመረት ኮይኑ ግና እቶም በብኸባቢኡ ዝነበሩ መሳፍንቲ ምእንቲ ሃገሮምን ረብሐኦምን ኢሎም ክሕልፍዎ ኣይከኣሉን ግብፃውያን እቲ ብንግዲ ረኽብዎ ዝነበሩ ሃፍቲ ኢትዮጵያ ዝያዳ ስለ ዝበሃግዎ መሊኦም ክሕዝዎ ለይትን ቀትርን ካብ ምፅዓር ዓደይ ዋዓሉን ብዘይካዚ ንመኽፈቲ ስዊስ ካናል ካብ ኣውሮፓውያን ዝተለቅሕዎ ገንዘብ ንምምላስ ዓቕሚ ውሕዶም ስለ ዝነበረ ንኢትዮጵያ ወሪድካ ነቲ ሃፍቲ ምጥቃም ከም ብሕታዊ መማረፂ ገይሮም ይወስድዎ ነዚ ቕዋም እዚ ሒዞም ግብፃውያን ዝተጠናኸረ ውራር ዝጀመሩ ሃፀይ ዮሐንስ ናብ ስልጣን ምስ ደየቡ እዩ ኣብ ኢድ ኦቶማን ተርኪ ዝነበረት ባፅዕ ኣብቲ እዋን ብግብፃውያን ትተሓዝ ብኦይ ዓገቡን ናብ ኤርትራ ክፅጉዑ ጀሚሮም ሽዑ ሃፀይ ዮሐንስ ምድንጋፆም ኣይተረፈን ዕሸል መንግስቶም እግሪ ከይተኸለ ዓብዪ ፈተና ገጠሞ ንመሳፍንቲ ትግራይ መሊኦም እንተየገበሩ ምስ ነገስታት ውሽጢ ዓዲ ሰነያ እንተይፈጠሩ ውራር ግብፂ ሃንደበት እዩ ኮይንዎም እቲ ፀገም ብዲፕሎማስያዊ መንገዲ ክፈትሑ ምስ ግብፅን ካልኦት ሸምገልቲ ሃገራትን ይገብርዎ ዝነበሩ ፃዕሪ እውን እዚ ንሰኣነ ዘይተርፍ ወራር ይፍፀም በቲ ዋንቲ ግብፃውያን ከም ስርዓት ተዳልዮም ከምዓ ተዘጋጀዮም መፂኦም ንኢትዮጵያ ንኾኑ እምክበሩ ይወስኑ ከዲ ስማዓል ዝበሃል ነሩ መርሓዮም ባይ ዘወይ በቲ ዋንቲ ብሕልፊ ብ1875 ዓመተ ምህረት ንኢትዮጵያ ሎሚ እያ ኮነት ተረፈት ገና ከይተዳለው ከለዎ ክንሕዛ ኢሎም ብሰለስተ መንገዲ ንኢትዮጵያ ይኸብዋ ግብፃውያን ኣይቀንዖምን በቶም ዝሓሰብዎም ኣንፈታት ተሪሩ በትሪ ረኸቦም ውስጣዊ ሓድነት ይሃሎ ይሃሉ ሃገሩ ዘድፍር ኢትዮጵያዊ ኣይነበረን ሃፀይ ዮሐንስ ንኣሉላ ኣምሪሖም ካብቲ ዋና ከተምኦም ዝነበረ ዓድዋ መረብ ሰጊሮም ናብ ጉንደት ይዘምቱ ንግብፃውያን ክድምስሱ ኣብ 1868 ዓመተ ምህረት ሃፀይ ዮሐንስ ነቲ ኣብ ሰሜን ኢትዮጵያ ዝነበረ ኣብ ቀረቦም ዝነበረ ህዝቢ ክተት ኢሎም ክፅዑ ከለዉ ክሳብ 70,000 ዝኸውን ሰራዊት ኣዝሚቶም እዚ ሰራዊት እዚ ክዘምት ከሎት ናይቲ ንጉሰ ነገስቲ ሰራዊት ብድሓር ኮይኑ እቲ ቅድሚት ደጀን እቲ ቅድሚት ሕተራሪ ኮይኑ ዝመርሕ ዝነበረ ሰራዊት ግን ናይ ራእሲ ኣሉላ እዩ ነሩ ስለዚ ኣብ ከባቢ 1868 ዓመተ ምህረት ማለት እዩ ሃፀይ ራእሲ ኣሉላ መረብ ሰጊሮም ሓዲሮም ገና ናይ ንጉስ ሰራዊት መረብ ከይተፀግዖ ከሎ ንሶም መረብ ሰጊሮም ሓዲሮም በጋጣሚ ግን እቲ ናይ ግብፂ ሰራዊት ደቂስሉ ዝሓደረ ከባብን ናይ ራእሲ ኣሉላ ደቂስሉ ዝሓደረ ከባብን ጥቓንጥቓ ኮይኑ ስለዚ እዚ ምስ ሰምዑ ነቲ ናይ ግብፂ ሰራዊት ደቂስሉ ዝነበረ ከባቢ ኣኽቢቦም ሓዲሮም
لذي دينت حندو تاوز قنا متقاتي تخايد شو قدما يورار قبسي بخمز ايوم على بزر خبا توكينات الولا جيقننت صناعات وحلول وتدراوي امرار حنزر ايلو ينيرو نبعلو من حقرو من استعملو ابن علي شومت معارك زوسخل اوان اب زخونا عودة كينات الولان تليوم عودة اللوم جيقننت بهالوميو نسأل اي احفير كامم لاسدما قدما يسرحوم كونم